إذي لمينا كم زين فتحوا نفلت أصبنا لمينا زخفت نجريلا لمينا بجاهم دولنا إلنا زين فتحوا وانا نفلت بحالنا خم صور دمان آمننا كن صوروا يا زما نعصر جدي كم زيد كم نصنع كم زي كالو نفلتنا سلازي فنجوا إذا حزم الله فنجي يوم صوت الله أو إذا ما فندي كلواتي كبي ومنازنا ورب طعم عميقون صبيون ينيرو كما جمريون معات صببت خباباتات يوم نيرم دارجا حدا تبع مسكالي خير رخب من قدتات بملأهم عصيهم نن وينا نتقراي مقايلهم بطعمي بحصير زخونه جمد يم اساسي رما نيرم هذا توشت زنبره صببت خباباتات بعلنا عنا تقاليسنا بتاتيخنا تناتهم كباسي نمطسو مخنا حوزين لعل مراغص يلن انا زي نعقم انا موداتا جمد يا تريفاتهم زلا تن بزحات جمدات وشت زنبرا ناتبتخا تودين حزيتا زي الله انترفي امهنا صانا وحدنتان زخونه عينت ان كان زلو صقم فطير زي يفلط حزبي منالباش هيوت النبرات الفلطوتن نزع عدجد نوح وان سر حزبي ስለዚህ حزي اشاطر ناي صلاውን دا فشله تخكلኛ አቋምን አካይዳና ህዝብ ትግራይውን እንዳተረዳ ዓለም ይኸይደለው ስለዚህ ተዓወታይ እንተልኩምኒ ፖለቲካሊ ሌጋሊ and ወታደራውን ተሆነ እና ብናይ ህዝብና ሞራል محلاውን ተሆነ ብናይ ዓለም ዲፕሎማሲውን ተሆነ عبير حوات كيدنا لنا أبزل على وتدراوي عقم بتشحن لنا إحنا سلاي بتشبط نهلونا أيلو زاربلو نحنا ها هلونا نرجعنا سلا آدم سيسنا زلاقي عوتنا مزجور لبعزينا زلنا استقراين مريح ودب حوحتين من استقراين أبدأ جزء اللي يكون عوشتي حزبي كل ببعامو نتوم زمصو نايل فنت حينتات كما مصاصهم كم تتفلت واحد تقبلهم حدا سميرم ودأته كل تمقيلهم تحدا ندو تحدا نسمين توتينا حزي أوز حزلنا معرف بس إحنا لنا بلصمنا نايت مرح صنعت سلازي تمرير أمنتا يفتحي ولا نتقالسي كافت سلمات وسيو نافقت سالي فصم هم تم مقتوز قلتكو نفصم عاوتن سلامنا يلمعت زمنن كسغاغر زخيل معرف وسحي ولا بمسرتو عجز لنا مدلاو جن كم تجارو كم سراوي تجراي كم منجست تجراي زبن تساجاري مدلاوي أبز وقت زيز قط أمناس ألاتي تعين الصلاتي أو نقص على قط من الناس خل صلاة تعين الصلاة كل نجار كم هر الناس خل سلزي مدلاواتنا حجز لنا جبت أمر يزلو نجار أكرمي نازل صلاة بمرأي راح نود يكونه كون العلي كنحسب كون العلي كل مدلواتنا عقمنا بقعتنا كنرئي كم زقبنا تحساب تغيرو يتم دلواتنا زفتش الذي أبز حشة بوزيشن ويبز حشة درجة خوينا نتم طرفنا قطمات بعوتنا مززام نزخل لنا كل عينت عقمي بسراويتنا نفتر لنا نهنسأل لنا
ተጋሩ ብዘገፈ በፂሖም እዩ ደቀም ሲኖም እዮም ነቢዐን ኣዴታት ነቢዖም ኣቦታት ብዘገፈታት በፂሖም እዩ ነቶም ዝሞቱ ክንትክኦም ኣይንኽእልን ግን ንብዓት ክንዝሕበሰሉን ኩነታት ክንፈጥር ግን ኩሉ ዝከኣለና ነገር ክንገብር ኢና ነቢዕ ኸነ ይተርፋን ነቢዕኩም ኣይተርፉን ትዘንበዐ ከም ዝነብዕ ክንገብሮ ኢና እቶም ሰማዕቲ ዝኾኑ ድማ ብክብሪ ክነብሩ ኣብ ሚዝየም ክነብሩ ዝኽእልሉ ኩነታት ንቐፃሊ እውን እናተምሃርናሎም ንኽእልሉ ኩነታት ክንፈጥር ንኽእልሉ ኩነታት ቀረብና ኣጆኹም መጆኹን ጥራሕ የከብል ዘሊ ታሪክ ህዝቢ ትግራይ እውን ናብ ዝለዓለ ብራኸ ክበፅሕ እዩ እዚ እውን ኣብ ዕላማና ዙርያ ንዕሰል ሕዚ እውን ፅንዓት የድሊ ሕዚ እውን ወይ ከፈተኽ የድሊ ሕዚ እውን ናይ ምትሕግጋዝን ሓቢርካ ነቲ ሕዚ ገጢሙና ዘሎ ፀገም መወዳእቱ ምብፃሕ የድሊ ሕዚ እውን ንሓድነትና ዝፈታተን ነገር ዕድል ከይንህብ ሕዚ እውን ኣብ ኩናት ኢና ዘለና ጅግንነትና ናብ ዝለዓለ ብራኸ ነብፅሕ ኩሎም ኣካላት ናይ ህዝቢ ትግራይ ሃፍቲ ዝኾኑ መንግስቲ ይኹን ሰራዊት ካልኦት ፖለቲካዊ ፓርቲታት እውን እታ ኩናትና መወዳእትኡ ንምብፃሕ ዝኽኣልናዮ ኩሉ ንግበር እሱ ብምግባር ኢና ዘላቒ ዕድል ህዝቢ ትግራይ ባህጊ ህዝቢ ትግራይ ናብ መወዳእታ ክንበፅሕ ንኽእል ኣብ ኩናት ኢና ዘለና ኩላና ብጥንቃቐ ብምሉእ ናይ ሓላፍነት መንፈስ ነካይዶ ህዝቢ ትግራይ ክባር እዩ ክባር ዝኾነሉ ዝተፈለየ ፊዚካል ዝተፈለየ ቆመና ዝተፈለየ ምናምን ስለ ዘለዎ ኣይኮነን ንኽብርታቱ ሕሊፉ ዘይህብ ንኽብርታቱ ዋጋ ዝኸፍል ስለ ዝኾነ እዩ ካብዚ ዝተፈጠሩ ካብዚ ማሕበረሰብ ካብዚ ህዝቢ ዝተፈጠሩ ተጋደልቲ ኣለውና እዞም ተጋደልቲ እዚኦም ታሪክ ይሰርሑ ኣለዉ ምንተ ህዝቢ ትግራይ ምንተ ክብርታትና ምንተ ክብርታቱ ናብዚ ዘብፅሕና ናብዚ ዘብፅሖም ህዝቢ ትግራይ እዩ ክብሪ ይሃብካ ጅግንነትካን መንነትካን ቀፅለሉ ዓወትና ናይ ግድን እዩ እዚ ቃልስን መስዋዕትን ዓወትን መለለይኡ ዝኾነ ህዝብና ኩሉ ዝከኣሎ ድጋፍ ዳገበረልና እዩ ኩሉ ዝከኣሎ ክገብሮ ዝኽእል ኩሉ ኣብ ምግባር ኣብዚ ምብፃሕ ኣብ ጎንና ኣሎ ንሕና ድማ ብግዴና ዝተዋሃበና ሓላፍነት ብምፍፃም እቲ ቃልሶም መወዳእታ ክነብፅሖ እጃምና ክነውፊ ዓቕምታትና ሕይልና እቲ ፀገምቲ ፀበባት ከበባ ኩሉ ክንሕፅሮ ኣብ ዝለዓለ ምድላውን ናብ ዝለዓለ ደረጃ ዓቕምታት ክዕብን በዚ ኣጋጣሚ ፃውዒተይ ክቅርብ ይፈቱ ህዝቢ ትግራይ ኣብዚ ዘሎ ኮይኑ ከም ሓደ ከም ንህባ ዓሲሉ ነቲ መሪርን ፈታንን መድረኽ ከከቢዱ ብፅኑዕ መስዋዕቲ ኣብዚ በፂሕዎ ኣሎ እዚ ሓደ ዓብዪ ዝላ እዩ ክትጠፍእ ዝተፈረደልካ መጥፋእትኻ ናብ ቀልቀል ጥፍኣት ዘብፅሕኻሉ ሓደ ዓብዪ ናይ ቃልሲ ምዕራፍ ሰጊርካ ኣለኻ ጅግና ተጋዳላይና ሓወልቲ ለመድካ ሕዚ እውን ንብዓትን ደምን ህዝብና ሓቢስካ ክተድርቆ ዝጀመርካዮ ኣብ መወዳእትኡ ንክተብፅሖ ኣብ መወዳእትኡ ንምብፃሕ ዘኽእሉ ዓቕምታት ኩሉ ክትፈጥር ዝጀመርካዮ ምድላዋት ሕይልካ ንክትቅፅል
التحساسة كانت صناعة عوتن حزب الناس ناي መንግስቲ ትግራይ ናይ ህዝቢ ትግራይ ተቋሚ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪኻዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብ ዝዓዲ ዘሎ ከዓ ቲፒኤልኤፍ ሕወሓት እዩ ንብሄራዊ ክብርን ነፃነትን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋዕት ዝተኸፈለሉ ውድብ እዩ ንኩላህና ተጋሩ እዚ ከም ሓወልቲ ኣኽሱም ክንንከባኸቦ ዘለና ኦርጋናይዜሽን እዩ ዋላ ብዝኾነ ፖለቲካዊ ውድድር ተሳዒሩ ሕጋዊ ብዝኾነ መንገዲ ከም ፓርቲ ዝቕፅል እውን ንተጋሩ ክብሪ ስለዚ ኣብ ዝኾነ ቦታ ብዝረብሕን ዘይረብሕን እንዳልዕልካ ንሕወሓት ምንካእ ማለት ንብዙሓት ኣማኣይ ተሽሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ ጥንቃቐ ዘድልዮ እዩ ንሕና ዘለና ብቕዓት ባዕሉ ናይ ግልና ብቕዓት ኣይኮነ ናይ ህዝቢ ትግራይ ደም ዝተኸፈሎ ፍትሕቲ ቃልሲ ዝረኸብናዮ ተመክሮ እዩ ስለዚ ናይ ህዝቢ ትግራይ ሃፍቲ እዩ ኩላትና ዝእዘና መንግስቲ ኣለና እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዚ ክፍለጥ ኣለዎ ብደንብ ህዝቢ ትግራይ እኮ ናይ ብሓቂ ብዝሓለፈ ቃልሲ ዝፈጠሮ ዓቕሚ ስለ ዝነበረ ዘሽንፎ ዘሎ ካብ ገዝኡ ተፀዊዑ ካብ ሕርሽኡ ካብ ንግዱ መፅኡ ኮራት ከዋግእ ዝኽእል ኮራት ክስልጥን ዝኽእል ክውድብ ዝኽእል ሃፍታም ዜጋ ዘለዎ እዩ ህዝቢ ትግራይ ፀላእትና ብዙሕ ነገር እዮም ዘምርቱ ቅድሚ ኩሉን ልዕሊ ኩሉን ሓድነትና ንምብታን ካብኡ ቀፂሎም ከዓ ብዘይ መሪሕነት ክንተርፍ ንምግባር እዚ ለይትን ቀትልን እንተይደቀሱ ዝሰርሕዎ ስራሕ እዩ ስለዚ ማንም ሰብ ዘየለ ነገር ኣሎ ኢሎም እናፈጠሩ ዘውሪዎ ወረታት እዞም ፀላእት እዚኦም ናይ ፀላእ ምዃኑ ክፈልጥ ይኽእል ኣሎ እቲ ጎራደ ካብ ብልሒን ናብ ብልሒን እናተሰጋገረ ብልሑን እናወሰኸ ሕዚ ድማ ከመይ ጌርና ናብ ናይ መወዳእታ ምዕራፍ ነስግሮ ዝብል ካልእ ስራሕ ክስርሐሉ ስለ ዘሎ ይስርሐሉ ኣሎ እዚ እውን መንግስቲ ዝመርሐ ዘሎ ስለዚ እቲ መንግስቲ ይመርሕ ኣሎ እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልእኽኡ ይፍፅመሉ እዚኣታ ዝምድና ኣነ ሕዚ እውን ክፍለጥ ዘለዎ ውድብ ሕወሓት ካልኣይ ታሪክ እናሰርሐ እዩ ኣብዛ ናይ ሕዚ መኸተ እውን ኣብቲ መኸተ ሙሉእ ንሙሉእ ከም ውድብ ተሰሊፉ ኣብ ልቢ ህዝቢ ትግራይ እንዳኣተወ እዩ ተወሳኺ ደጊሙ ኣይጠለሙና ናይ ክሓዱናን ዝብል መልእኽቲ እናሓለፈ እዩ እዚ ምንም ክግበር ኣይኽእልን ሓቂ እዩ ስለዚ እቲ ሓቅታት እናዘንጋዕኻ ዝመፅእ ዘረባ ኣብ ግምት ከእትዎ ኣለዎ በሎ ወሎ ኢልካ ዝኸውን ነገር የለን ምስኡ ኸርተት እናበለ ዝቃለስ ኣመራርሓ ይደሊ እዩ ከምኡ ዝገበረ ኣመራርሓ ከዓን ክኽብር እዩ ንሱ መን እዩ ናይ መን እዩ ኣብኡ ባዕሉ እቲ ህዝቢ ክፈርዶ እዩ ስለዚ እቲ ሓድነት ውድብ ሕወሓት ብምኽባር ኣቢልካ ንሓድነት ናይ ተጋሩ እንድሕር ዝመፅእ ኮይኑ ንቀበሎ እንታይ እዩ እቲ ህዝቢ እንድሕር ተቐብል ነዞም ኩሎም ፀላእቲ ንስዕረሉ መጀመርያ ህልውናና እናረጋገፅና ኣብ ክልል ህልውና ምርጋፅ ዘጋጥሙ ክግበር ዘሎ ምጉኣት እናገበርና ኢና ዝብል ውሳነ እዩ ተወሲኑ ታሪኻዊ ውሳነ እዩ እቲ ውሳነ እዚ ሱልካ ኣይኮነ ተወሲኑ መንግስቲ ትግራይ ዝወሰነ እዩ ወፍሪ ኣሉላ ወፍሪ ኣዴታት ትግራይ ካምፔን እዩ እቶም ኦፐሬሽናትን ኣናእሽቲ ውግኣትን ኣይኮኑ እቶም ካምፔናት ግን ብውሳነ ዝተገበሩ ውግኣት እዮም ሱልካ ሞ ምስ በለና ናወሰናዮም ዝኸወና ወታደራዊ ውሳነታት ኣይኮኑ ፖለቲካዊ ውሳነታት መንግስቲ ወሲኑ ዝገበርናዮም ካምፔናት ዘመቻታት እዮም ካብ መጀመሪኡ ጀሚሩ ክሳብ ድሓር እውን እናተመርሐ ዝመፀ ሰራዊት